ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብልዑል ተሳትፎ ህዝቢ ዝሰላሰል ዘሎ መእለዪ ውሕጅ ፎሮ ተዓዚቡ። ኣብ ዞባ ጋሽ ባርካ ገስጋስ ምትእትታው ኮም ዝሰረቱ ከባብያዊ ጽሬት ዝግምግም ዋዕላ ተቓኒዑ። ቻይና ምስ ሃገራት ላቲን ኣሜሪካ ትኽተሎ ዘላ ፖሊሲታት ንግዲ ዝወቅስ መግለጺ ኮኒና። ብደረጃ ዓለም ዝዓበየት ነፋሪት ናይ ፈለማ በረራ ኣካይዳ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ብሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስን ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋን ተሰንዩ ኣብ ንኡስ ዞባ ፎሮ ብልዑል ተሳትፎ ህዝቢ ዝሰላሰል ዘሎ መእለዪ ውሕጅ ተዓዚቡ። ብሪጋደር ጀነራል ተኽለ ነቲ ብነበርቲ ምምሕዳራት ከባቢ ዓረብቶ፣ ማሕፊድ፣ ኩምሁለን ለሓዝዮንን ዝሰላሰል ዘሎ ንጥፈታት ምዕቃብ ሓመድን ማይን፣ ከምኡ እውን ብእምንን ሓመድን ዝተሰርሐ መእለዪ ወሓይዝን ተዓዚቡን ብዛዕባ እቲ ዝተኻየደ ስራሕ ብሞያውያን መብርሂ ተዋሂብዎ። ንተበግሶ ጻዕርን ህዝቢ ድሕሪ ምምጓስ ድማ ንዝበለጸ ውጽኢት ምስ ሰብ ሞያ ሕርሻ ክወሃሃዱ ብምዝኻር ኩሉ መዳያዊ ደገፍ ምምሕዳር ዞባ ከም ዘይፍለዮም ኣረጋጊጹሎም። ብኻልእ ወገን ድማ ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ምስቶም ነበርቲ ኣብ ዘካየዶ ርክብ እቲ ተበግሶ ንመደብ ምጥርናፍ ዓድታት ከም ዘቀላጥፎ ብምእማን ጠለባቶም ንምምላእ ምምሕዳር ንኡስ ዞባ ምስ ዝምልከቶም ኣካላት ይዘራረብ ከም ዘሎ ገሊጹ። ተሳተፍቲ ንኤሪና ኣብ ዝሃብዎ ርእይቶ፣ ውሕጅ ሩባ ሓዳስ ኣሊኻ ናብ ሕርሻዊ ጥቕሚ ንምውዓል ኣብ ዝካየድ ዘሎ ሓያል ጻዕሪ ደገፍ ናይ ማሽነሪ ወሳኒ ብምዃኑ ቆላሕታ ክግበረሉ፣ ዘይተዓደለ መሬት ሕርሻ ስለ ዘሎ ድማ ኣብ ዝሓጸረ ግዜ ነቶም ዛጊት ዘይወሰዱ ክዕደል ጸዊዖም። ኣብ ዞባ ጋሽ ባርካ ንገስጋስ ናይቲ ዝካየድ ዘሎ ኮም ዝሰረቱ ከባብያዊ ጽሬትን ምትእትታው ዓይኒ ምድሪ ኣብ ዓድታትን ንምግምጋም ዝዓለመ ዋዕላ ብ12ን 13 ሚያዝያ ኣብ ከተማ ባረንቱ ተኻይዱ። ኣብ መኽፈቲ ናይቲ ሰበ ስልጣን ትካላት መንግስቲ፣ ሰብ ሞያ ጥዕናን ወከልቲ ህዝብን ዝተሳተፍዎ ዋዕላ፣ ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ፣ ዕላማ እቲ ዋዕላ ኣብ ዝገለጸሉ፣ ነቲ ክሳብ 2020 ምሉእ ተጠቃምነት ዓይኒ ምድሪ ንምርግጋጽ ብዛዕባ ዝዕመም ዘሎ ስራሕ ጽጹይ ሓበሬታ ንምርካብን ንምድንፍዑ ዘድሊ ሓሳባት ንምፍሳስን ከም ዝኾነ ኣብሪሁ። ኣብ 16 ንኡሳን ዞባታት ዝነጥፉ ወከልቲ ከባብያዊ ጥዕና ኣብ ዘቕረብዎ፣ ኣብ ዝሓለፈ ሰለስተ ኣዋርሕ ናይ ዝተኻየደ መደባት ጸብጻብ ድማ፣ ንቕሓትን ተገዳስነትን ህዝቢ ልዑል እኳ እንተሎ፣ ቁጠባዊ ሕጽረት፣ ዘይምጥርናፍ ቁሸታት፣ ሰበኽ ሳግማዊ ህይወትን ጸገም ቀረብ ማይን ካብቶም ቀንዲ ብድሆታት ከም ዝኾኑ ኣነጺሮም። ኣብ ጨንፈር ሚኒስትሪ ጥዕና ሓላፊ ከባብያዊ ጥዕና ኣቶ ዓብዲ ያዕቆብ ብወገኑ፣ ካብ 953 ዓድታት እቲ ዞባ ዛጊት 218 ዓድታት ኣብ ደረጃ ምእዋጅ ምሉእ ተጠቃምነት ዓይኒ ምድሪ ከም ዝበጽሓ፣ እተን 573 ዓድታት ዘድሊ ናይ ጎስጓስን ምቅርራብን መደባት ከም ዝተኻየደ፣ 162 ዓድታት ግና ዛጊት እቲ መደብ ገና ከም ዘይተበጋገሰ ተገሊጹ። ኣቶ ዓብዱ ስዒቡ፣ ኣብ ኣድማዕነት ናይቲ ዝካየድ ዘሎ ንጥፈታት ልዑል ተሳታፍነት ኣባላት ሓይልታት ምክልኻል፣ ሚኒስትሪ ትምህርቲ፣ ኣብያተ ጸሎትን ፕሮጀክትታት ልምዓትን ኣገዳሲ ብምዃኑ፣ ትግባረ እቲ ንጥፈታት ዝሓሸ ገስጋስ ከርኢ ዘለዎ ትጽቢት ሓቢሩ። ነቲ መደብ ብዝለዓለ ናህሪ ንምስጓም ዝሕግዛ ብደረጃ ዞባን ንኡሳን ዞባታትን ዝነጥፋ ኮሚቴታት ቆይመን ከም ዘለዋ ዝሓበረ ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓይሎም ኪዳነ፣ ብኣድማዕነት ንምዕዋቱ ውሁድን ተመላላእን ኣሰራርሓ ክሕይል ጸዊዑ። ተሳተፍቲ ኣብ ዘቕረብዎ ርእይቶ፣ ጠማርን ንኹሉ ኣብ ግምት ዘእቱን መደብ ክወጽእ፣ ጉዳይ ውሑስ ምንጪ ማይ ጠመተ ክግበረሉ፣ ናይ ባህሪ ለውጢ ንምምጻእ ዝዓለሙ ጎስጓሳትን ኣስተምህሮን ብዝለዓለ ደረጃ ክቕጽሉ፣ ንብርሰት ኣግራብ ዝዕድም ሜላታት ምስራሕ ዓይኒ ምድሪ ክውገድ፣ ዓድታት ንዘውጽኦ ውሽጣዊ ሕጊ ቀልጢፈን ይጥሕስኦ ስለ ዘለዋ ዕቱብ ቆላሕታ ክወሃቦ ተላብዮም። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ኣብ ዘስምዖ መዛዘሚ ቃል፣ ምምሕዳር ዞባ ንኹሎም ኣካላቱ ኣወሃሂዱ ነቲ መደብ ንምዕዋት ጻዕርታቱ ከዛይድ ምዃኑ ኣረጋጊጹ። ጨንፈር ዞባዊ ኣገልግሎት ቁጽጽር ሃብቲ ቡቕሊ ዞባ ጋሽ ባርካ ኣብ ተሰነይን ድገን ንሓረስቶት ብሓፈሻ ንኣልማዕቲ ጀራዲን ድማ ብፍላይ ጸረ ባልዕ መድሃኒት ክጥቀሙ ኣድላይ ኣብ ዝኾነሉ ድማ ብሞያዊ ምኽርን እኹል ኣፍልጦን ክገብርዎ ዝዓለመ ኣስተምህሮ ተዋሂቡ። ኣብቲ ኣስተምህሮ ብቕዓቶም ዘይተረጋገጸን ሞያውያን ዘይፈልጥዎን ጸረ ባልዕ መድሃኒት ኣብ ኣሕምልቲ ብሓፈሻ ኣብ ኮሚደረ ድማ ብቐንዱ ብብዝሒ ክዝውተር ከም ዝረአ፣ እዚ ኸኣ ጥዕናውን ከባቢያውን ሳዕቤናት ከም ዘለዎ ብኣብነት ዝተሰነየ መግለጺ ቀሪቡ። ሓላፊ ኣሃዱ ምቁጽጻር ሃብቲ ቡቕሊ ኣቶ ኣብርሃለይ ሃይለ ሚካኤል፣ ሓረስቶት ተረኽበ ኢሎም ዓይነቱን ዓቐኑን ዘይተጸንዐ ጸረ ባልዕ መድሃኒት ምጥቃም ክሳብ ናይ ሞት ሓደጋ ከስዕብ ዝኽእል ሓደገኛ ምዃኑ ተገንዚቦም ጥንቃቐ ከዘውትሩ ኣተሓሳሲቡ። ኣብ ምምሕዳር ንኡስ ዞባ ድገ ሓላፊ ኣሃዱ ቁጠባዊ ልምዓት ኣቶ ከሰተ ዮሃንስን ሓላፊ ቤት ጽሕፈት ሚኒስትሪ ሕርሻ ኣቶ ሃብቶም ሓድሽን ብወገኖም፣ ኣልማዕቲ ጀራዲን ኣብ ክንዲ ኣብ መድሃኒት ጸረ ባልዕ ኣብ ውሁድ ሜላ ምክልኻል ባልዕ ዘተኮረ ኣገባብ ምክልኻል ሕማማት ክኽተሉ ብምዝኻር፣ ወቕቲ ሓሊኻ ምዝራእ፣ ጽሬት ኣታኽልቲ ምሕላው፣ ካብ ባልዕ ናጻ ዝኾኑ ፈልስታት ምጥቃም፣ ምድኳዕን ምቅያር ዘራእትን ተኽልን እቶም ዝበለጹ ሜላታት ምውሓስ ጥዕና ኣሕምልትን ፍረታትን ከም ዝኾኑ ገሊጾም። ሓረስቶት ብወገኖም ጸረ ባልዓት ዝኾኑ መድሃኒት ክቕረበሎም፣ ሞያውያን ዝገብርዎ ኣስተምህሮን ቁጽጽርን ክሕይል፣ ከምኡ እውን ባልዕ ዝጻወሩ ፈልስታትን ኣዝርእትን ክዳለውን ዝብሉ ለበዋታት ኣቕሪቦም። ስነ ስርዓት ቀብሪ ኣመሓዳሪ ባንኪ ኤርትራ ነበር ገዲም ተጋዳላይ ተኪኤ በየነ ትማሊ 15 ሚያዝያ ኣብ መካነ መቃብር ሓርበኛታት ኣስመራ ብልዑል መዓርግ ተፈጺሙ። ኣብቲ ላዕለዎት ሰበ ስልጣን መንግስትን ህዝባዊ ግንባር ንዲሞክራስን ፍትሕን፣ መራሕቲ ሃይማኖት፣ ዲፕሎማሰኛታት፣ ስድራ ቤትን መቕርብን፣ ከምኡውን በሽሓት ዝቑጸሩ መቓልስቱ፣ መሳርሕቱን ኣፍቀርቱን ዝተረኽብሉ ስነ ስርዓት፣ ተጋዳላይ ተኪኤ በየነ ሰለስተ ርብዒ ካብ ዕድሚኡ ንሃገራዊ ቃልሲ ንናጽነትን ህንጸት ሃገርን ዘወፈየ ሓርበኛ ምንባሩ ኣብ ዝቐረበ ሓጺር ታሪኽ ህይወቱ ተገሊጹ። ተጋዳላይ ተኪኤ በየነ ካብ እንግሊዝኛ ናብ ትግርኛ ዝተርጎማ ሶፊያ ዘርእስታ ልብወለድ ታሪኽ ፍልስፍና፣ ከምኡውን ብመንገዲ ታሪኽ ህይወቱ ኣቢሉ ገለ ክፋል ቃልሲ ህዝቢ ኤርትራ ዘዘንተወላ ካብ ሪቕ ሕፍንቲ ዘርእስታ መበቆላዊት መጽሓፍ ንኣንበብቲ ብምቕራብ ኣብ ስነ ጥበብ ሃገርና ዘይበርስ ሓድጊ ዝገደፈ ጸሓፊ ምንባሩ እውን ተገሊጹ። ኣብ ወርሒ ሚያዝያ 1980 ናብ መሳርዕ ህዝባዊ ግንባር ሓርነት ኤርትራ ዝተሰለፈ ተጋዳላይ ተኪኤ በየነ፣ ክሳብ ዕለተ ናጽነት ኣብ ክፍሊ ዜናን ማሕበር ረድኤት ኤርትራን ብዝተፈላለየ ጽፍሕታት ሓላፍነት፣ ድሕሪ ናጽነት ካብ 1992 ክሳብ 1994 ከም ኣካያዲ ስራሕ ማእከል ወፍሪ ኤርትራ፣ ካብ 1995 ክሳብ 2003 ድማ ኣመሓዳሪ ባንኪ ኤርትራ ኮይኑ ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ብ14 ሚያዝያ ወጋሕታ ኣብ መበል 78 ዓመት ዕድሚኡ ብሕማም ዝተሰውአ ተጋዳላይ ተኪኤ በየነ በዓል ሓዳርን ኣቦ ሓሙሽተ ውሉዳትን እዩ። ባንኪ ኤርትራ ብመስዋእቲ ገዲም ተጋዳላይ ተኪኤ በየነ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። እዚ ድምጺ ሓፋሽ ኤርትራ እዩ። ቻይና ምስ ሃገራት ላቲን ኣሜሪካ ትኽተሎ ዘላ ፖሊሲታት ንግዲ ብዝምልከት ብኣሜሪካ ንዝተዋህባ ግጉይ ዝበለቶ መግለጺ ነጺጋቶ። ቻይና ነዚ ዝነጸገት ኣብ ሃገራት ላቲን ኣሜሪካ ዑደት ከካይድ ዝቐነየ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ፣ እቲ ንግዳዊ ዝምድና ንቻይና እምበር ነተን ሃገራት ከም ዘየርብሕ ድሕሪ ዝሃቦ መግለጺ እዩ። ሚኒስትሪ ጉዳያት ወጻኢ ቻይና ኣብ መንጎ ሃገሩን ሃገራት ላቲን ኣሜሪካን ዘሎ ንግዳዊ ዝምድና ምዕሩይ ምዃኑ ምስ ቺለ ንዘሎ ንግዳዊ ሽርክነት ከም ኣብነት ብምጥቃስ ብ15 ሚያዝያ ገሊጹ እዩ። ብመሰረት ሓበሬታ እቲ ሚኒስትሪ፣ ንግዳዊ ምልውዋጥ ቻይናን ቺለን ዝሓለፈ ዓመት ኣስታት 43 ቢልዮን ዶላር ከም ዝበጽሐ ተፈሊጡ። እቲ ንግዳዊ ምልውዋጥ ዓመታዊ እናዓበየ ይመጽእ ከም ዘሎ ብተወሳኺ ተሓቢሩ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ዝሃቦ መግለጺ፣ ንግዳዊ ዘይምቅዳው ሃገሩን ቻይናን ንምፍታሕ ንዝካየድ ዘሎ ጻዕሪ ብኣሉታ ከይጸልዎ ሓያሎ ወገናት ስግኣቶም ይገልጹ ኣለዉ። ብደረጃ ዓለም ዛጊት ካብ ዝተሰርሓታ ዝዓበየት ምዃና ዝተገልጸት ነፋሪት ኣብ ዝሓለፈ ቀዳመ ሰንበት ኣብ ክሊ ኣየር ካሊፎርኒያ ናይ ፈለማ በረራ ኣካይዳ። እዛ ብኣሜሪካዊ ኩባንያ ስትራቶላውንች ዝማዕበለት ኣብ ሰዓት ልዕሊ 300 ኪሎ ሜተር እናተሓንበበት ን2 ሰዓትን ፈረቓን ናይ ፈተነ በረራ ከም ዘካየደት ተፈሊጡ። ቀንዲ ኣገልግሎት ናይዛ ክንዲ ሜዳ ኩዕሶ እግሪ ዝንውሓቱ ክንፊ ዘለዋ ነፋሪት ሮኬታትን ካልኦት ናይ ጠፈር ተሽከርከርትን ናብ መሬት ንምውራድ ምዃኑ እቲ ዝሰርሓ ኩባንያ ኣፍሊጡ ኣሎ። ብዘይካ እዛ ገዛፍ ነፋሪት ሳተላይታት ኣብ ምውፋር እውን ኣበርክቶ ክህልዋ እዩ ተባሂሉ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብልዑል ተሳትፎ ህዝቢ ዝካየድ ዘሎ መእለይ ውሕጅ ፎሮ ተዓዚቡ። ኣብ ዞባ ጋሽ ባርካ ገስጋስ ምትእትታው ኮም ዝሰረቱ ከባቢያዊ ጽሬት ዝግምግም ዋዕላ ተኻይዱ። ቻይና ምስ ሃገራት ላቲን ኣሜሪካ ትኽተሎ ንዘላ ፖሊሲታት ንግዲ ዝወቅስ መግለጺ ኮኒና። ብደረጃ ዓለም ዝገዘፈት ነፋሪት ናይ ፈለማ በረራ ኣካይዳ። ዜና በዚ ይፍጸም።